እዙ ባህግና እዩ ባህግና ሜድያ ብሰልፊ ዲሞክራሲ ህዝቢ ኤርትራ ዝዳሎ ሰሙናዊ መደብ እዩ ዝኸበርክን ተኻታተልቲ መደብና ናይሎም መልእኽትና ንኤርትራዊ ሃገራውነትን ልኡላውነትን ዘደልድሉ ውዕላትን ስምምዓትን ዘርእስቱ ሓተታ ክህልወና እዩ ርእሰ አንቀጽናውን ኤርትራ ኣብ ወረቐት ዘይኮነትስ ኣብ ጽኑዕ ባይታን ኣብ ልብ ህዝባን ያዘላ ዘርእስቱ ክኸውን እዩ ንምክትታልኩም ንዕድም ሰናይ ጻንሒት ኤርትራዊ ሃገራውነትን ልኡላውነትን ካብ ዘደልድሉ ውዕላትን ስምምዓትን ዓለምና ሃዲኣን ተኸኣኢላን ክትጓዓዝ ዘኽእልዋ ዘለው ንሃገራዊ ልኡላውነት ሓባራዊ ህልውናን ተጠቃምነትን ማእከል ዝገበሩ ውዕላትን ስምምዓትን እዮም እዞም ውዕላት ገሊኦም ንኹለን ሃገራት ዝገዝኡ ክኾኑ ከለው ገሊኦም ከዓ ክልተኣዊ ወይ ስሉሳዊ ኮይኖም ዝተወሰነ ሃገራት ዝግዝኣሎም እዮም ይኹን እምበር ክልተኣዊ ስምምዓት እውን ኣካል ዓለም ለኻዊ ስምምዓት ዝኾኑ ልዕድል ኣለዎም ስለዚ ዓለምና ናይ ሓያልን ዓመፀኛን ምዕንደሪት ንኸይትኸውን ካብ ዝዕቅብዋ እዞም ስምምዓትን ውዕላትን እዮም ነዞም ውዕላትን ስምምዓትን ዘተግብሩን ንኸይጣሓሱ ዝከላኸሉን ከዓ ኣህጉራውን ዞባውን ትካላት እዮም ውድብ ሕቡራት ሃገራት ሕብረት ኣፍሪቃ ሕብረት ኤውሮጳን ኢጋድን ከዓ ካብቶም ቀንድታት እዮም ሓንቲ ሃገር ልኡላውነታ ኣብ ቅድሚ ሕብረተሰብ ዓለም ቅቡል ዝኾነሉ መስርሕ ኣለዋ ኤርትራውን ናብ ዝሎሚ ጨቢጣቶ ዘላ ልኡላውነት ዝበጽሓትሉ መስርሕ ኣለዋ ገለ ወገናት ግን ብሰንኪ ጨቋን መምሕዳር ህግደፍ ልኡላውነት ዘይብላ ሃገር ክብልዋ ዝደልዩ ኣለዉ እንተኾነ ዝተጓዕዘቶ መስርሕ በዳሂ እዩ ነይሩ ይኹን እምበር እቲ ኤርትራ ልኡላዊት ዝኾነትሉ መስርሕ ብዘቤታዊ ዕውት ቃልሲ ጥራሕ ዘይኮነ ብዝተፈላለዩ ኣህጉራዊ ተቐባልነት ዘለዎም ውዕላትን ስምምዓትን እውን ዝደልደለ እዩ ካብቶም ኣብ ዝሓለፉ 136 ዓመታት ንኤርትራዊ ልኡላዊ ሃገራውነት ኣብ ዱልዱል ባይታ ዝሰረቱ ውዕላት ከዓ ንኣብነት ምጥቃስ ዝከኣል እዩ ቀዳማይ ብክልተ ጉንበት 1889 ንጉስ ሃፀይ ምኒልክ ካልኣይን ንኢጣልያ ከም ገዛኢት ኤርትራ ኣፍልጦ ንምሃብ ዝተኸተመ ውዕል ውጫሌ ካልኣይ ብ10 ሐምለ 1896 ኣብ መንጎ ምኒልክን ኢጣልያን ኣብ አዲስ አበባ ዝተበጽሐ ኢትዮጵያ ንኤርትራ ኣብ ትሕቲ መግዛእቲ ኢጣልያ ምንባራ ዝተኣመነትሉ ውዕል ሳልሳይ ብ10 ሐምለ 1900 ኣብ አዲስ አበባ ኣብ መንጎ ኢጣልያን ኢትዮጵያን ዝተኸተመ ኤርትራን ኢትዮጵያን ኣብ ዘራኽብ ማእከላይ ዞባ ዶባተን መረብ በለሳን ሙናን ምዃኑ ኣፍልጦ ንምሃብ ዝተሰማምዕሉ ራብዓይ ብ15 መጋቢት 1902 ኤርትራን ኢትዮጵያን ኣብ ዘራኽብ ምብራቃዊ ዞባ ዶባተን ንምንጻር ዝኸተማሉ ውዕል ሓሙሻይ ብ10 ጉንበት 1908 ኤርትራን ኢትዮጵያን ኣብ ዘራኽብ ምብራቃዊ ክፋል ዶብ ኤርትራን ሱዳንን ንምንጻር ንጉስ ኢትዮጵያ ምስቲ ሽዑ ንሱዳን ዝገዝእ ዝነበረ መንግስቲ እንግሊዝ ወይ ዓባይ ብሪጣንያ ዝኸተምዎ ውዕል ሻድሻይ ብ16 ነሐሴ 1928 ኢትዮጵያ ንመግዛእቲ ኢጣልያ ኣብ ኤርትራ ኣፍልጦ ሂባ ምስኡ ብሰላም ንምንባር ዝኸተመቶ ስምምዕ ሻውዓይ ብ15 መስከረም 1952 ኤርትራን ኢትዮጵያን ከም ክልተ ሃገራት ብፌደሬሽን ክቁረና ዝተኸተመ ስምምዕ ሻሙናይ 1964 ውድብ ሓድነት ኣፍሪቃ ኣብ አዲስ አበባ እዝሎም ዘሎ መግዛእታዊ ዶባት ሃገራት ቅቡል ኮይኑ ንኽቕጽል ዝተራራድሉ ስምምዕ ታሽዓይ ብ28 ጉንበት 1991 ድሕሪ ውድቀት ስርዓት ደርጊ ኣብ ለንደን ኣብ ህልውና ህዝባዊ ግንባር ሓርነት ኤርትራ ህወሓትን ኣሜሪካን ዝተበጽሐ ስምምዕ ፕሮቶኮላዊ መሰጋገሪ ዓስራይ ብ28 ጉንበት 1993 ድሕሪ ውጽኢት ሬፈረንደም ኤርትራ ኣብ ውድብ ሕቡራት ሃገራት ከም መበል 182 ልኡላዊት ሃገር ተመዝጊባ መበል 11-12 ተሕሳስ 2000 ዓመተ ምህረት ኣብ አልጀርስ ብፕሬሲደንት ኢሳያስ አፈወርቅን ቀዳማይ ሚኒስተር መለስ ዜናውን ውግእ 1998 ክሳብ 2000 ንምቁራጽን ናጻ ኮሚሽን ዶብ ንምቋንም ስምምዕ ዝተኸተመሉ መበል 12-13 ሚያዝያ 2002 ኮሚሽን ዶብ ኤርትራን ኢትዮጵያን ክልቲአን ሃገራት بمتكل ዝተቀበልኦ
ምቅያድን ናይ መወዳእታን ብይን ብወግዒ ዝገለጹሉ እዞም ስምምዓት በቶም ዝኸተምዎም መንግስታት ጥራሕ ዝኽበሩን ዝትግበሩን እቶም ከተምቲ ምስ ሓለፉ ግና ዝፈርሱ ዘይኮኑስ ኣብ መስርሕ ምቅያር መንግስታዊ ስልጣን ናብ ስልጣን ዘዝመጹ ተካእቱውን ክቕየድሎም ዘገድዱ እዮም ምኽንያቱ ብስም ሓለፍቲ ስርዓታት ዘይኮኑ ብስምተን ዘይሓልፋ ሃገራትን ህዝበንን ዝተበጽሑ ስምምዓት ስለ ዝኾኑ በዚ መሰረት ካብ ግዜ መግዛእቲ ጀሚሮም ኣብ መንጎ ኤርትራን ኢትዮጵያን ዝተኸተሙ ስምምዓት ምስ ምቅያር ስርዓታት ዝቀያየሩ ዘይኮኑስ ከይተሸራረፉ ክኽበሩን ክትግበሩን ናይ ግድን እዮም ከምዚኦም ንኤርትራን ኢትዮጵያን ዝምልከቱ ዓለምለኻዊ ኣፍልጦ ዘለዎም ውዕላት ንጸቢብ ረብሓኻ ጥራሕ እተኽብሮም ዘይኮኑ ረብሓን ክብርን ካልኦት ከይትግህስ ክትቅየደሎም ምዃኖም ከዓ መንግስታት ከሰውዕሉሉ ይግባእ እዞም ኣብ መንጎ ኤርትራን ኢትዮጵያን ኣብ ዝሓለፈ 136 ዓመታት ዝተኸተሙ ስምምዓት ኣብ ሕድሕዶም ተመላሊኦም ታሪኽን ልኡላውነትን ኤርትራ ናብ ዝበጽሕዎ ዘሎ ዘብጽሑ እምበር ኣብ ሕድሕዶም ዝጻረሩ ኣይነበሩን ኣይኮኑን ድማ ኣብቲ መስርሕ ግና ብሰንኪ ረብሓን ሸርሕን ሓያላት ንግዚኡ ከም ዝተዓናቐፉ ታሪኽ ይነግረና ኣብቲ ኤርትራ ነጻ ክትኮነሉ ዝነበራ ወሳኒ መድረኽ ካብ ድልየት ህዝባ ወጻኢ ምስ ኢትዮጵያ ብፌደሬሽን ክትቁረን ዝተገደደትሉ ግዜ ጸሓፊ ወጻኢ ጉዳይ ሕቡራት መንግስታት ኣሜሪካ ዝነበረ ጆን ፎስተር ዳላስ ብመንጽር ፍትሒ ንርእይቶ ህዝቢ ኤርትራ ቆላሕታ ክወሃቦም ተገብአ እንተኾነ ስትራቴጂካዊ ረብሓ ሕቡራት መንግስታት ኣሜሪካ ኣብ ቀይሕ ባሕሪ ከምኡውን ኣህጉራዊ ጸጥታን ምርግጋእን ኣብ ግምት ብምእታው ኤርትራ ምስታ ማሓዛና ዝኾነት ኢትዮጵያ ክትጽመድ ናይ ግድን ኮይኑሎ ዝበሎ ሓደ ናይ ዓመጽ መርኣያ እዩ ኣብዚ ኣብ መንጎ ኤርትራን ኢትዮጵያን መመሊሱ ናህሩ ዝውስኽን ናብ ውግእ ከይዓድርግ ዘስግእን ዘሎ ምውጣት ተደማሚሮም ካብ ዝጥቀሶ ሓደ ኢትዮጵያ ኣፍ ደገ ባሕሪ የድልያ እዩ ዝብል እዩ እወ ኢትዮጵያ መውፅእን መእተውን ወደብ ከም ዘድልያ ዝከሓድ ኣይኮነን እቲ ኣብዘይ ብጽሓካ ባሕሪ መደበር ሓይሊ ባሕሪ እንተዘይሃነጽኩ ምባል ግና ብሓጺሩ ዓለም ለኻዊ ሕግታት ስለ ዝጥሕስ ቅቡል ኣይኮነን ሕቶ ተጠቃምነት ወደብ ናይ ሓንቲ ሃገር ባሕሪ ዘይብላ ዝትግበረሉ ብሕጊ ዝድገፍ መስራሕ ኣለዎ ኢትዮጵያ ኣፍ ደገ ባሕሪ ብዘለዎን ጎረባብቲ ሃገራት ተኸበት ስለ ዝኾነት ብኸመይ ተጠቃሚት ወደብ ትኸውን ሰፊሕ ናይ ምምራጽ ዕድል ኣለዋ እዚ ሎሚ ኣብኣ ዝተጀመረ ዘይኮነ በዓላ ኾነ ካልኦት ኣፍ ደገ ባሕሪ ዘይብለን ሃገራት ክሰርሓሉ ዝጸንሓን ዘለዋን እዩ ርሑቕ ከይከድካ ኣብዚ ቀረባና ኩነታት ኣጠቃቅማ ኡጋንዳ ብወደብ ኬንያ ሞምባሳ ምውካስ ይከኣል እዩ እዚ ሎሚ ንዕዘቦ ዘለና ካብ ተጠቃምነት ናዋንነት ዘሊልካ ልኡላውነት ኤርትራ ዓምጢርካ ክትውንን ምህንዳድ ግና ምስቲ ኢትዮጵያ መስራቲት ውድብ ሕቡራት ሃገራትን ሕብረት ኣፍሪቃን ከምኡውን ፈራሚት ዝተፈላለዩ ኣህጉራውን ዞባውን ስምምዓትን ቻርተራትን እየ እትብሎ ዝምጥን ከም ዘይኮነ ብምግንዛብ ህዝቢ ኢትዮጵያ ሕሳቡ ክገብር እምበር ደድሕሪ ዝሃሉ ክሃልል ኣይግብኦን ክቡራንን ሰማዕትና ኤርትራ ኣብ ወረቐት ዘይኮነት ኣብ ጽኑዕ ባይታን መዓሙቕ ልቢ ህዝባንያ ዘላ ብዝብል ኣርእስቲ ንሎሚ ዝተዳለወ ርእሲ ዓንቀጽ እንሆ ዘቕርበልኩም ኣስገደት ምሕረተኣብ እየ ኤርትራ ከም ውፅኢት መግዛእቲ ኢጣልያ ብ1890 ምስዚ ክሳብ ሎሚ ሒዛቶ ዘላ ምስሊ ካርታ ኣብ ጽኑዕ ባይታ ዝተደኮነት ኣብ መዓሙቕ ልቢ ህዝባ ፍሉይ ቦታ ዘለዋ ሃገር እያ ጠቕላላ ስፍሓታ 117,600 ትርብዒት ኪሎሜትር ኮይኑ ብድምር 2,234 ኪሎሜትር ገማግም ባሕሪ ክህልዋን ከሎ ካብዚ እቲ 183 ናይተን ልዕሊ 300 ደሴታታ ገማግም እዩ እቲ 151 ኪሎሜትር ከዓ ኣብ ምዕራባዊ ገማግም ቀይሕ ባሕሪ ተዓጢቃቶ ዘላ ደንደስ እዩ ዝተፈላለዩ ተፈጥሮአዊ ህያባት ምልኩዕ አቀማምጣን ልሙዕ መሬት ሕርሻን ከዓ ዝተዓደለት ምብራቅ አፍሪቃዊት ሃገር እያ ኤርትራ ኣብ ታሪኽ ንሓንሳብ ብሙሉኣ ክገብጥዋ ንሓንሳብ ድማ ገለ ካብ ኣካላታ መንጭቶም ክወስዱ ዝህቅኑን ሓድነት ህዝባ ክዘርጉ ዝደልዩን ጸላእቲ ክጋጥምዋ ጸኒሖም እዮም መግዛእቲ ቱርኪ ግብፂ ኢጣልያን ኢትዮጵያን ከምኡ ከዓ ሞግዚትነት ዓባይ ብሪጣንያ ዝጥቀሱ እዮም ኩሎም እዚኣቶም ድማ
ሳላ ናይ ህዝቢ ሓድነት ፍቕሪ ሃገርን ትብዓትን ዘዝበልዑ በሊዖም ተተኾሊፎም ዝተጸረጉ እዮም። ነቲ ኤርትራን ህዝባን ዝሓለፍዎ ህይወትን ዘርኣይዎ ጽንዓትን ከም ተመክሮ ብግቡእ ኣይተማህሩሉን እምበር ናብዛ ህዝባ ካልእ ገዲፍካ ን30 ዓመታት ኩለመዳያዊ ውግእ ኣካይዱ ናፃ ዘውፅኣን ቀፂሉ ብረፈረንደም ንልዑላዊት ሃገር ዘብቃዓን ኣብዚ እዋን እዚ ቁሊሕ ኢሉ ብሕማቕ ዓይኒ ዝሪኣ ኣካል ከጋጥማ ኣይነበሮን። እንተኾነ ከምቲ ምስ ዓጋም ዝተጸግዐት ቆልቋልሲ ክትነብዕ ትነብር ዝበሃል ሎሚ እውን ኢደ እግሮም ዘይእክቡ ብውፅኢት ቃልሲ ህዝቢ ኤርትራ ዓይኖም ደም ዝመልአ ዓመፀኛታት ኢትዮጵያውያን ኣንጻራ ኢዶም ካብ ምቕሳር ዓዲ ኣይወዓሉን። ኣብ ታሪክ መንግስታት ጎረቤትና ኢትዮጵያ ንመጀመርያ ግዜ ኣብ ጉዳይ ኤርትራ ካብ ሕሉፍ ተመክሮ ዝተማህረ መንግስቲ ይህወደግ እዩ። ከም ውፅኢት ናይዚ ካብ ተመክሮኡ ዘማዕበሎ ናይ ኣተሓሳስባ ለውጢ ፀጋ ከዓ ንነፃነትን ልዕላውነትን ኤርትራ ካልእ ምርጫ ስለ ዘይነበሮ ኣፍልጦ ብምሃብ ንህዝቢ ኢትዮጵያ እውን ዘርብሕ ምዃኑ ዝተረድአ ምርጫ ወሲዱ ናይ ሓፂር ግዜ ናይ ሓባር ጮራ ሰላም በሪሁ ነይሩ። እቲ ዘሕዝን ግና ሎሚ ኣብ ግዜ ይህወደግ ሳሕቲ ዝስምዑ ዝነበሩ ዓመፀኛን ዘይፍትሓውን ድምፅታት ነቲ ናይ ይህወደግ ባዕሉ ንዝዛረብ ሓቂ ናይ ምቕባል ተመክሮ ከም ጌጋን ክድዓትን እናቆፀሩ ናይቶም ቅድሚኡ ዝነበሩ ንብረትን ህይወትን ኤርትራን ኢትዮጵያን አብሪሶምን ኣህሊቆምን ስዕረት ዝተጎልበቡ መንግስታት ወራሪ ተመክሮታት ከበራብሩ ንዕዘብ ኣለና። እንተኾነ ከምቲ ኣቦና ሓርበኛ ወልደ ኣብ ወልደ ማርያም ኣብ ሓደ ኣጋጣሚ ህዝቢ ኤርትራ ባዕሉ ብገዛ ቅልጽሙ እዩ ናጽነቱ ደፊኡ ዝርከብ ዘሎ እግዚኣብሔር ከዓ ባሪኹሉ እዩ እሞ ነዛ ዘውዲ እዚኣ ዝትንክፋ ወይልኡ ዝበልዎ እቶም ሎሚ ዝስንትሩ ዘለዉ ፖለቲካውን ታሪኻውን እንዶ ዘይብሎም ዓንደርቲ ባእታታት ብልጽግና ብፍትሓዊ ጽንዓት ህዝቢ ኤርትራን ዝተፈላለዩ ኣህጉራውን ዞናውን ቻርተራትን ይምከቱ ከም ዘለዉ ዘማተ ኣይኮነን። ሎሚ ከምቲ ዓሻሲ ሓደ ደርፉ ዝበሃል ሲቪላውን ወተሃደራውን ሓለፍቲ ብልጽግና ብየማነ ጸጋም ትኽተልዎ ዘለኹም መንገዲ ኣይሕጋውን ይበሃሎም ብዘሎ ምሕፅንታ ከይተገደሱን ዝተፈላለዩ ልዕላውነትን ግዝኣታዊ ሓድነትን ሃገራት ንዝዕቅቡ ሕግታት ጠማም እዝኒ ብምሃብን ኣፍደገ ባሕርን ወደብን ምውናን ስለ ዘድልየናስ ብሓይሊ ከነረጋግጾ ኢና ንዝብል ናይ ዕሽነት ድዩ ናይ ጽላለ ፈኸራ ኣፎም መሊኦም ይድርግሕዎ ኣለዉ። ክበልዕ ዝበለስ ገደል ኣፉ ኣይትኹኑ ንዝብልዎም ዝተፈላለዩ ኣካላት ዝሰምዕ እዝኒ ስለ ዘይብሎም ከዓ ዝሓዝና ሒዝና ንኽጠራይ ምባል መሪፆም ይዓብዱ ኣለዉ። ኩልና ከም እንዝክሮ ኣብ ኣከባብራ በዓል ጥምቀት 2019 ኣብ ኣደባባይ ከተማ ጎንደር ንኤርትራ ጠቕሊላ ናብኣ ዘእተወት ካርታ ኢትዮጵያ ምዝርግሓ ኣብ ብዙሓት ኤርትራውያን ቁጣዐ ኣሕዲሩ ነይሩ እዩ። እቲ ሽዑ ዝያዳ ኣገራሚ ዝገበሮ ከዓ ናይቲ ኣጋጣሚ ዕዱም ናይ ክብሪ ጋሻ ዝነበረ ኣምባሳደር ህገደፍ ኣብ ኢትዮጵያ ሰመረ ርእሶም ነቲ ኩነታት እናረኣየ ከም ዘይረኣየ ኮይኑ ብሕም ዘይምባሉ እዩ። እቲ ናይ ሽዑ ምስቃጡን መራሒኡ ኢሳያስ ኣፈወርቅን ዋና ጸሓፊ ህገደፍ ዝነበረ አልአሚን መሐመድ ስዒድን ምስ ኢትዮጵያ ዘርእይዎ ዝነበሩ ሕግብግብን ኢትዮጵያውያን ኣብ ዘእዋን እዚ ዓይኖም ብጨው ተሓፂቦም ኤርትራ ብጌጋ ዝተፈለየት ኣካል ግዝኣትና እያ ክሳብ ምባል ንኽበጽሑ ኣስተዋጽኦ ኣይገበረን ዝበሃል ኣይኮነን። እንሆሎም ከዓ ነቲ ዕብዳን ጽላለ ወሲኸምሉ ዓለምለኻዊ ዶብ ጊሂሱ ንመላደን ካልያ ናብ ኢትዮጵያ ዘእተወ ሓድሽ ካርታ ኣዳልዮም ዘርጊሖም ብ3 ጥሪ 2026 ብላቴና ብሰባህለ መደበር ንዝተዓለመ ሰራዊቶም ኤርትራ ወሬርካ ነዚኣ ኢኻ እተውሕስ ኢሎም ጀነራላት ብልጽግና በታ ኣብ ወረቐት ሰኒዖም ኣብ መንደቕ ዝሰቐልዋ ዓመፀኛ ናይ ሕልሚ ካርታ ብቓልዕ ቃል ኣእትዮም ኣረኪቦምዎ። እዚ ንውዕል ኣልጀርስ እውን ሓደሽዱሽ ዘብል ተግባር ምስ ካልእ ምዕባሌታት ኣዛሚድካ ኣፍካ መሊእካ
ኣብ ልዕሊ ኤርትራ ወራሪ ፍጽሙ ኣለዉ ዘብል ሓደገኛ ወስታን መጠንቀቕታን እዩ። ዝመጽእ ዘሎ በዓል ልደት ኣብ ቀይሕ ባሕሪ ከነብዕሎ ኢና ክውስኹሉ እንከለዉ ድማ የስደምም። ነዚ ሓደገኛ ድፍረት ውድብ ሕቡራት ሃገራት፣ ሕብረት ኣፍሪቃን ካልኦት ተዛመድቲ ኣህጉራዊ ትካላትን ዓገብ ክብልዎ ይግባእ። ስቕኢሎም እንተሪኦም ወገና ኣንጻር ልዕልና ፍትሒ ዓለምለኻዊ ስምምዓትን ቻርተራትን ስለ ዝኾነ ሳዕቤኑ ብኤርትራ ዘይድረትን ሓደገኛን እዩ። ክፋል ኤርትራ ተቐዲዱ ኣብዚ ድርበ ካርታ ስፊርካ ክሳብዚ ናትና እዩ እናበልካ ምትህርራፍ ንረብሕኡ ከም ዘይኮነ ህዝቢ ኢትዮጵያ ክግንዘቦ ሎምውን ነዘኻኽሮ። ውሕስ ሰላማውን ናይ ምትሕብባርን ጉርብትና ዘገድሶም ኢትዮጵያውያን ንሳዕቤን ናይቲ ዝቀላቐል ዘሎ ዓመፅ ተገንዚቦም ሓቐነ ወራር ብልጽግና ይቃወሙ ንዘለዉ ኢትዮጵያውያን ከዓ ጣዕሮም ክቕጽሉ መፀዋዕታ ነቕርበሎም። ኤርትራውያን ከዓ ከምቲ ሃገር ናይ ህዝቢ ህይወት እምበር ናይ ውልቀ መልእኽቲ ኮነትን ናይ ህዝቢ ህይወት ከይትኸውን ዝዕንቅፍ ዝጭቁንን ዓቕሊ ዘጽብብን ኣካል ክህሉ የብሉን ዝብል ወርቃዊ ቃል ሓርበኛ ወልደ ኣቦ ወልደ ማርያም ነዚ ኣንጻር ኤርትራ ዝእለም ዘሎ ውዲት ምብርዓን ናይ ህዝቢ ሓላፍነት እምበር ንህግደፍ ኣሚንካ ዝግደፍ ከም ዘይኮነስ ኣይንዘንግዕ መልእኽትና እዩ። ናይ ሎሚ ርእሲ ዓንቀጽና ኣብዚ ይፍጸም። ኣብ ዝመጽእ ግዜ ብኻልእ ትሕዝቶ ክሳብ ንራኸብ ሰላም ቀኒ። ሰማዕትና ንሎሚ ዝተዳለወ ናይ ትግርኛ ፕሮግራምና ኣብዚ ይፍጸም። ኣብ ዝመጽእ ግዜ ብኻልእ ትሕዝቶ ክሳብ ንራኸብ ሰላም ቀኒ እዩ።